ሰላም ዝኸበርኩም ተኸታተልትና፣ ከመይ ውዒልኩም? እምበኣርከስ ናይ ሰዓት እዚ ዜናታትን መግለጽን ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ብዋጋ ህዝቢ ትግራይ ምጽዋት ይኣክል ኣብ ትሕቲ ዝብል ኣርእስቲ ማእከል ምርምርን ስነዳን ቅዱሳን ሃገራውያን ዝወጸ ሓድሽን እዋናውን መግለጺ። ብቓዛ ዝውሰድ መተሓላለፊ ባሕሪ ኣገልግሎት ምሃብ ከም ዝጅምር ሕብረት ኤውሮጳ ገሊጹ። ሓድሽ ጸብጻብ ሚኒስትሪ ምክልኻል ኣሜሪካ ብዛዕባ ዘይፍለጡ በረርቲ ነገራት ወይ UFO መግለጺ ሂቡን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ብዋጋ ህዝቢ ትግራይ ምጽዋት ይኣክል ኣብ ትሕቲ ዝብል ኣርእስቲ ብማእከል ምርምርን ስነዳን ቅዱሳን ሃገራውያን ዝወጸ ሓድሽን እዋናውን መግለጺ። ህዝብታት ኤርትራን ትግራይን ከቢድ ዋጋ ዝኸፈሉ ህዝቢ ምስ ምዃኖም፣ ህዝቢ ትግራይ ነዚ ሕጂ ዝዋደደሉ ዘሎ ናይ ጥፍኣት ኣጀንዳ ይኣክል ክብሎ ይግባእ። ኣብ ሰዓት እዚ ቃንዛ ህዝቢ ትግራይ ዘይዓጦም ደላሎ ብቑጽሪ እንዳበዝሑ ይኸዱ ኣለዉ። ካብ ገዛእ ውድብ ጀሚርካ ክሳብ ኮተቴ ፖለቲካውያን ሓይልታትን ፈሊጣት ኢና በሃልቲ ውልቀ ሰባትን ኲናት መፍትሒ ኩሉ ዓይነት ፖለቲካዊ ፍልልያት እዩ ዝብል ኣጉልን ሓደገኛን መልእኽትታት ኣብ ምትሕልላፍ ይርከቡ። እቲ ዘሕዝን ብስም ህዝቢ ትግራይ ምሽቃጥ ዓቢ ንግዲ እዩ ኮይኑ ዝርከብ። ናይ እዚ ነልዕሎ ዘለና ዛዕባ ንጹር ስእሊ ዝህብ ኣብ ናይ ዝሓለፈ 75 መዓልታት ዝወሰደ ኣኼባ ግዝያዊ መንግስቲ ህዝቢ ትግራይን መሪሕነት ህወሓትን ቀንዲ ኣካታዒ ዝነበረ ኣርእስቲ መን ንመን ስልጣን ክሕድግ ይህቅን ኣሎ ኣብ ዝብል እዩ እቲ ዝበዝሕ ጭቕጭቕ ሓሊፉ። ወከልቲ ግዝያዊ መንግስቲ ትግራይ መሪሕነት ህወሓት ንስምምዕ ፕሪቶርያ ከፍርስ ይህቅን ኣሎ ክብሉ እንከለዉ፣ መሪሕነት ህወሓት ድማ ኣካላት ግዝያዊ መንግስቲ ትግራይ ምስ ብልጽግና ይሰርሕ ኣሎ ክብል ክርክር እዮም ኣቕሪቦም። ካብዚ ዝገደደ ድማ ውሑዳት ዘይኮኑ መራሕቲ ኣብ ዛዕባ ኲናት ዘተኮረ ገምጋማት ምክያዶም ህዝቢ ትግራይ ኣባዲ ኣልቦ ኮይኑ ምህላው ኣነጺሩ ኣሎ። ኣብ ውሽጢ መሪሕነት ትግራይ ገና ኲናት ዘይመሃሮም ባእታታት በሪኾም ይወጹ ምህላዎም ትግራይ ተስፋ ዝወልዱ ኩነታት ተሓሪሞማ ከም ዘለዉ ከይመሃረና ኣይተረፈን። ሓቂ እዩ፣ ድሕሪ ስምምዕ ፕሪቶርያ ሰልፊ ብልጽግና ኣብ ትግራይ ንመሪሕነት ህወሓት ንምድኻም ክትጻወቶ ዝጸንሐ ረቂቕ ፖለቲካ ዳርጋ በርዒኑ ኣሎ ክበሃል ይከኣል። ሰራውራት ውዳበ ህዝቢ ትግራይ ሒዙ ዝርከብ ቤት ጽሕፈት ህወሓት ጀነራላት ትግራይ ኣብ ጎድኑ ከሰልፍ ብምኻሉ ግዝያዊ ክልላዊ መንግስቲ ትግራይ ዓቢ ፖለቲካዊ ዓወት ክጎናጸፍ ኣይከኣለን ዘሎ። ሸገርገር ዶክተር ኣብርሃም በላይ እውን ካብ ስዕረት እዩ ዝምንጩ። ነዚ ድሮ ንሰማይ ዝዓርግ ዘሎ ምትፍናን ዘርኢ ስእሊ ድምፂ ወያነ ትግራይ ምስ ሓላፊ ቢሮ ጉዳያት ኮሚኒኬሽን ትግራይ ኣቶ ረድኢ ሓለፎም ኣብ ዝገበረቶ ሰፊሕ ቃለ ምልልስ 75 መዓልታት ዝወሰደ ኣኼባ ግዝያዊ መንግስቲ ትግራይን መሪሕነት ህወሓትን ሓደገኛ ውሳኔ ዘሕለፈ ኣኼባ ምንባሩ እዩ ኣነጺሩ። ብዘይካዚ ኣቶ ረድኢ ሓለፎም ካብ ጓል መንገዲ ብምእታው ብዛዕባ ስታቱስ ኮ ኣንተ ክምድር እዩ ተራእዩ። ምስ ህዝቢ ኤርትራ ዕርቅን ሰላምን ንምምጻእ ኣብ ክንዲ ምስራሕ፣ ሕጂ እውን ነዚ ክልተ ህዝቢ ኣብ ካልእ ደምነት ንምሽካል ድሮ ሰፊሕ ስራሕ ተጀሚሩ ምህላው ምልክት ከይሃበና ኣይተረፈን። ብዓንተብኡ እውን ጸሓይ በእዳዎም ክኽውሉ ሃቂኖም እምበር፣ ስብሓት ነጋ ኣብ TMH ዝነጸጎ ሕንዚ ጸሓይ በእዳውካ ክትክውል ከም ዘይትከኣል እዩ ቶግ ኣቢሉልና። ስምምዕ ፕሪቶርያ ንሰልፊ ብልጽግና ይኹን ንመሪሕነት ህወሓት ግዜ መዐደጊ ምንባሩ ኩሎም ክኽሕድዎ ኣይከኣሉን። ክልቲኦም ወገናት እቲ ስምምዕ ኣብ ባይታ ክትግበር ይኽእል እዩ ዝብል እምነት እውን ፍጹም ኣይነበሮምን። መሰረት ስምምዖም ኣብ ልዕሊ ኤርትራን ህዝቢ ኣምሓራን ጥልመት ንምክያድ ዝመሰረቱ ምንባሩ ሎሚ ተጓሂዱ ኣሎ። ነዚ ሓቂ ዘይፈልጥ ኤርትራዊ ይኹን ኢትዮጵያዊ ድማ ፍጹም የለን። ዝዕሾ ወገን ስለ ዘየሎ፣ ውዲትን ሽርሕን ስምምዕ ፕሪቶርያ ከም ፍሕኛ ምትኳሱ ኣይተርፎን እዩ። ክውን ሓቅታትን ተኽእሎታቱን። ኣብ ጉዳይ ወልቃይትን ሑመራን መንግስቲ ፌደራል ዝኾነ ዓይነት ብልጫ ወይ ለቨረጅ የብሉን። መንግስቲ ፌደራል ነቲ ክሳብ ኣፍንጭኡ ዓጢቑ ዝርከብ ህዝቢ ወልቃይት ብሓይሊ ጨፍሊቑ ናብ ምምሕዳር ትግራይ ክውዝዖ ዘሎ ተኽእሎ ዳርጋ 0 ሚእታዊት ዕድል እዩ ዘሎ። መሪሕነት ትግራይ ነዚ ብዝኾነ መንገዲ ክፈትሖ ኣይክእልን እዩ። ዘለዎ ኣማራጺ ሰላማዊ መንገድን ሰላማዊ መንገድን ጥራይ እዩ። ኪኖዚ ዝኸይድ ጠልፋሕፋሕ ከቢድ ዋጋ እዩ ከኸትል። ኣብ ጉዳይ ኤርትራ መሪሕነት ትግራይ ናብ ድሕሪት ንምምላስ እዩ ሸብዳዕዳዕ ዝብል ዘሎ። መሰረት ውሳኔ ብይን ዶብ 2002 ናብ ኤርትራ ዝተዋህበ መሬት ኤርትራ ደጊሙ ናብ ክልል ትግራይ ክመልስ ይህቅን ምህላዉ ኣብ ትግራይ ጽላለ ጥራይ ነጊሱ ዘሎ ዘብል እዩ። እዚ ናይ ዓሹ ጸወታ ኣብ ልዕሊ ህዝቢ ትግራይ ሒዝዎ ክመጽእ ዝኽእል መዘዝ ኣብ ህዝቢ ትግራይ ቀሊል ዝበሃል ሽግር ኣይክፈጥርን እዩ። ሕጂ እውን ኤርትራ ኣብ ትግራይ ኣላ ዝብል ምስምስ እንዳምጻኻ ዕጥቂ ንዘይምፍታሕ ዝግበር ናይ ሰረቕቲ ጸወታ ብዕድልን ድሕነትን ህዝቢ ትግራይ ምጽዋት ጥራይ እዩ ክኸውን። ኣብ ጉዳይ ዝምድና ኤርትራን ኢትዮጵያን መሪሕነት ትግራይ ይኹኑ ኣሻኸርቶም ኣብ መንጎ ኤርትራን ኢትዮጵያን ኩናት ዘለዓዕሉ መንገዲ ሃሰው ይብሉ ምህላዎም ናይ ዕዳጋ ምስጢር እዩ። እንተኾነ ዓሻ ዝበሃል ህዝቢ ከምዘየሎ ክሳብ ሕጂ ተሰቆሮምን። ኤርትራ ናብ ኲናት ትህንደደሉ ምኽንያት ፍጹም ኣይክህሉን እዩ። መንግስቲ ብልጽግና እውን ንመራሕቲ ትግራይ ክብል ኣብ ዘይወጽኦ ጦርጦስ ኣይክጽመድን እዩ። መሪሕነት ትግራይ ኣብ መንጎ መንግስትን ብልጽግናን ዕጡቓት ኣምሓራን ግጭት ተፈጢሩ ኣሎ ብዝብል ናይ ዕሸል ኣተሓሳስባ ናብ ወልቃይትን ጸገዴን ገጾም ምስ ተቋምቱ፣ ሕጂ እውን ናብ ሕሳብ ጌጋ ወይ ሚስካልኩሌሽን ከም ዝገብሩ ኣይተሰቅሮምን ኣሎ ማለት እዩ። ትገብሮ ክልተ ግዜ ሓሲብካ ክትገብሮ ናይ ለባማት ዕዮ ቤት እዩ። ህዝቢ ትግራይ እምበኣር ካብ ፍጻሜታት 3 ዓመት ከቢድ ትምህርቲ ክቐስም ይግባእ። ኣደራዕ ኲናት ጌና ዘይበለየሉ ውጹዕ ህዝቢ ምስ ምዃኑ፣ ደጊምካ ኣብ ኲናት ክትሸሞ ዝግበር ዘሎ ሸለብ ገለብ ዋግኡ ከቢድ ከም ዝኾን ፍጹም ጥርጥር ክህሉ ኣይግባእን። ሓድሽ ጸብጻብ ሚኒስትሪ ምክልኻል ኣሜሪካ ብዛዕባ ዘይፍለጡ በረርቲ ነገራት መግለጺ ሂቡ። ኣብ 1950ታት 60ታት ብብዝሒ ተራእዮም ዝተባህሉ ዘይፍለጡ በረርቲ ነገራት ወይ ዩፎ ፈተነታት ምዕቡላት ነፈርቲ ስለላ ኣሜሪካን ናይ ጠፈር ቴክኖሎጂን ምንባሮም ጸብጻብ ሚኒስትሪ ምክልኻል ኣሜሪካ ፔንታጎን ደምዲሙ። ሰብ መዚ መንግስቲ ኣሜሪካ ካብ ካልእ ዓለም ዝመጹ ፍጡራት ምርካቡ እውን ዝኾነ መርትዖ የለን ኢሉ። መሰረት እቲ ብዓርቢ ናብ ባይቶ ዝቐረበ ጸብጻብ መብዛሕትኦም እቶም ተራእዮም ዝተባህሉ በረርቲ ነገራት ተራ ኣካላት እዛ መሬት እዮም። እንተኾነ እቲ ሰብ መዚ ዘቕረቦ ጸብጻብ ነቲ ብዛዕባ ካብ ካልእ ዓለም ዝመጹ ጓና ፍጡራት ዝምልከት ኣብ ማሕበረሰብ ዘሎ እምነት ክድምስሶ እዩ ዝብል እምነት ከም ዘይብሎም ይኣምኑ። ዘይፍለጡ ጓና ክስተታት ወይ UAP ብዝምልከት ኣብ መደበራት ቴሌቪዥን፣ መጻሕፍቲ፣ ፊልምታት፣ ኢንተርነትን ማሕበራዊ ሜድያን ሓበሬታታት ምብዝሖም ማሕበረሰብ ኣብቲ ዛዕባ ኣብ ዝገብሮም ዘተታት ጸቕጢ ሓዲሮምን ኣብ ገሊኡ ክፋል ማሕበረሰብ ዘሎ እምነት ክሰፍሕ ገይሮምን እዮም ይብል እቲ ጸብጻብ። እቲ ጸብጻብ ኣካል ናይቲ መንግስቲ ኣሜሪካ ኣብ ዩፎታት ዘካየዶ ሰፊሕ መጽናዕቲ እዩ። እቲ ጻዕሪ ምስ ሰብ መዚ ናሳ ዝተገብሩ ኣኼባታትን ናይ ባይቶ ምስክርነትን ዝሓወሰ እዩ። መንግስቲ ነፋሪትን ቅሪታት እቶም ዘይፍለጡ ፍጥረታትን ረኺቡን ኣብዞም ፍጥረታት ዝገብሮ ዘሎ ምርምር ብሕቡእ የካይዶ ኣሎን ዝብሉ ዝቐጸሉ ተረኻት ማሕበረሰብ ከም ዘለዉ ጸብጻባት ይሕብሩ። ወሃቢ ቃል ፔንታጎን ነቲ ጸብጻብ ብኽፉት ኣእምሮ ከም ዝተመልከትዎን ካብ ካልእ ዓለም ብዛዕባ ዝመጹ ፍጥረታት ዝኾነ መረዳእታ ከም ዘይረኸብሉን ተዛሪቡ። ሜጀር ጀነራል ፓት ሬደር ኣብ ኩሉ ብርክታት ዝተኻየዱ ምርመራታት እቶም ዝተራእዩ ነገራት ተራ ኣካላትን ናይ ግጉይ ርድኢት ውጽኢትን ከም ዝኾኑ እዮም ደምዲሞሞ። ኣብ 2021 ኣብ ዝተኻየደ ምእካብ ርእይቶታት ልዕሊ 40 ሚእታዊት ኣሜሪካውያን ጓና በረርቲ ነገራት ናብ መሬት በጺሖም እዮም ኢሎም ከም ዝኣምኑ የረድእ። እዚ እምነት ካብቲ ቅድሚ 2 ዓመት ዝነበረ 33 ሚእታዊት ዝወሰኸ እዩ። እቶም መጽናዕቲ ንድሕሪት ክሳብ 1945 ተመሊሶም መንግስታዊ መጽናዕትታት መርሚሮም እዮም። ኣብ 1961 ልሒኹ ወጺኡ ነይሩ ብዛዕባ ዝተባህለ ጸብጻብ ዩፎ ኣብ ዝገበርዎ መጽናዕቲ ሓቅነት ከም ዘይብሉ ኣረጋጊጾም። እቶም ኣብ 1950ታትን 60ታትን በዚሖም ዝነበሩ ዩፎታት ርኢና ዝበሉ ጸብጻባት እቶም ኣብቲ እዋን ዝምዕብሉ ዝነበሩ ሓደሽቲ ቴክኖሎጂታት ዝፈጠርዎም ከም ዝኾኑ እዮም እቶም ተመራመርቲ ዝኣምኑ። ካብኣተን ኣብ ልዑል ብራኸ ዝበራ ፍሕኛታት፣ ንኣብነት ሓንቲ ኣብ 1947 ኣብ ከባቢ ኒው ሜክሲኮ ድሕሪ ምውዳቓ ጥርጣሬታት ዩፎ ዘስዓበት፣ ከምኡ ድማ U-2 ዝዓይነታ ነፋሪት ስለላ ይርከበአን። ማእከላይ ስለላ ኣሜሪካ ኣብ ዘካየዶ መጽናዕቲ ልዕሊ ፍርቂ ካብ ጸብጻባት ዩፎ ኮለላታት ነፈርቲ ኣሜሪካ ከም ዝኾኑ የረድእ። መንግስቲ ኣሜሪካ ንዓሰርተታት ዓመታት መጽናዕትታት UAP ዘካየደ ኮይኑ መብዛሕትኦም ብምስጢር ዝተታሕዙ እዮም። ዋላ እኳ ዝሑል ኲናት ምዕባለ ቴክኖሎጂ ዘፋጠነ እንተኾነ፣ ብሰንኪ ኣብ መንግስቲ ኣሜሪካ ዘሎ እምነት ምጉዳልን ኣብ ኢንተርነት ዝፈሪ ጸብጻባትን ጉዳይ ዩፎ ካብ ዝኾነ እዋን ንላዕሊ ኣብዚ እዋን ከም ዝተላብዐ እቶም ተመራመርቲ ይገልጹ። ብተወሳኺ ብዝሒ ዩፎ ርኢና ዝበሉ ካብ 50 ክሳብ 100 ሚእታዊት ብዝበሃል ብርኪ ይዓቢ ከም ዘሎን መንግስቲ መረዳእታታት ይሓብእ እዩ ዝብል ጥርጣሬታት ከም ዝወሰኸን እቲ መጽናዕቲ የመልክት። ኣብ 2023 ነበር በዓል መዚ ድሕነት ዴቪድ ግራሽ ኣብ ቅድሚ ኮሚተ ባይቶ ቀሪቡ መንግስቲ ኣሜሪካ ጓና ኣካላትን በረርቲ ነገራትን ሒዙ እዩ ኢሉ ከም ዝኣምን ገሊጹ። ንሱ እዚ እምነቱ ካብ መዛግብቲ ቅዳሓትን ምስ መሳርሕቱ ዝገበሮም ዕላላትን ዝብገስ ከም ዝኾነ እውን ኣመልኪቱ። እቲ መጽናዕቲ ኣብ ቀረባ እዋናት ተራእዮም ብዛዕባ ዝተባህሉ ክስታትን ወረታትን ተወሳኺ ጸብጻብ ከም ዘቕርብ እውን ኣፍሊጡ። ናብ ቃዛ ዝወስድ መተሓላለፊ ባሕሪ ኣገልግሎት ምሃብ ከም ዝጅምር ሕብረት ኤውሮጳ ገሊጹ። ኣብዚ ሰሙን መወዳእታ ረድኤት ንምእታው ክሕግዝ እዩ ዝተባህለ ናብ ቃዛ ዝወስድ ናይ ባሕሪ መሳገሪ ስርሑ ክጅምር ከም ዝኽእል ሓላፊት ኮሚሽን ኤውሮጳ ኡርሱላ ፎን ደር ሌየን ገሊጻ። እዚ ዝኸውን ዘሎ ፕሬዚደንት ባይደንን ኣሜሪካ ናብ ገማግም ባሕሪ ጋዛ ዝወስድ ተንሳፋፊ ጽርግያ ክትሃንጽ መደብ ከም ዘለዋ ምስ ገለጸ ድሕሪ ሓደ መዓልቲ እዩ። ይኹን እምበር እዚ ንኽህነጽ ክሳብ 60 መዓልታት ክወስድ ከም ዝኽእል ፔንታጎን ብዓርቢ ገሊጹ። ርብዒ ህዝቢ ጋዛ ኣብ ድርኩኺት ጥሜት ከም ዝርከብን ህጻናት ብጥሜት ይሞቱ ከም ዘለውን ሕቡራት ሃገራት ጸብጺቡ። ናብ ወሽመጥ ቃዛ ሓገዝ ምእታው ከቢድን ሓደገኛን ኮይኑ እዩ ጸኒሑ። ብዓርቢ ዝወጹ ጸብጻባት ሓሙሽተ ሰባት ብሰንኪ ካብ ነፋሪት ዝተደርበየ ረድኤት ከም ዝተቐትሉ ገሊጹ። ኣሜሪካን ካልኦት ሃገራትን ኩነታት እናኸፍአ ኣብ ዝኸደሉ ዘሎ እዋን ብነፈርቲ ዝተሓገዘ ረድኤት ንምውራድ ከም ዝተጠቀማ እኳ እንተገለጻ፣ ትካላት ረድኤት ግን እቲ ሜላ ናይ መወዳእታ መማረጺ ስለ ዝኾነ ነቲ እናዓበየ ዝኸይድ ዘሎ ድሌት ከማልእ ከም ዘይክእል ይገልጻ። ሚስ ፎን ደር ሌየን ኣብ ቆጵሮስ ኣብ ዝሃበቶ መግለጺ፣ ቃዛ ሰብኣዊ ዕንወት የጋጥማ ኣሎ ኢላ። እቲ መተሓላለፊ ባሕሪ ድማ ብብዝሒ ተወሳኺ ሓገዝ ንምቕራብ ዘኽእል እዩ። ኮሚሽን ኤውሮጳ፣ ቆጵሮስ፣ ኣሜሪካ፣ ዓባይ ብሪጣንያን ኢማራትን ኣብ ዘውጽእዎ ናይ ሓባር መግለጺ፣ መተሓላለፊ ባሕሪ ምክያድ ዝተሓላለኸ ከም ዝኸውንን እስራኤል ብጽርግያ ወሃቢ ሓገዝ ንምስፋሕ ዝያዳ መስመራት ንምምቻእን ተወሳኺ መሳገሪታት ክትከፍትን ዝጀመርዎ ጸቕጢ ኣሐይሎም ክቕጽሉ ምዃኖም እውን ሓቢሮም ኣለዉ። ሚኒስትሪ ጉዳያት ወጻኢ ዓባይ ብሪጣንያ ዴቪድ ካሜሮን፣ እስራኤል ተወሳኺ ናይ ጽዕነት መካይን ናብ ቃዛ ክትፈቅድ፣ ነቶም ሓገዝ ዘድልዮም ሰባት ሓገዝ ንምብጻሕ ዝቐልጠፈ መንገዲ ምዃኑ ምሕጽንታና ይቕጽል ኣሎ ኢሉ። እስራኤል ነቲ ተበግሶ ብሓጎስ ብምቕባል ካልኦት ሃገራት እውን ክጽንበራ ጸዊዓ። ወሃቢ ቃል ሚኒስትሪ ጉዳያት ወጻኢ እታ ሃገር፣ መሰረት መለክዒታት እስራኤል ጸጥታዊ ምጽራይ ምስ ተገብረ ሓገዝ ከም ዝበጽሕ ገሊጹ። ይኹን እምበር መራሒ ዓለም ለኻዊ ትካል ረድኤት ስደተኛታት ንBBC ኣብ ዝሃቦ ሓበሬታ እቲ ናይ ባሕሪ መስመር እኹል መግቢ ከብጽሕ ዝኽእል ተኽእሎ ግን ጸቢብ ምዃኑ ንBBC ገሊጹ። እስራኤል ናብ ቃዛ ሓገዝ ንኸይኣቱ ትዕንቅፍ ኣላ ንዝብል ክሲ ብምንጻግ ትካላት ረድኤት ነቲ ሓገዝ ብግቡእ ይዕድልዎ ከም ዘለዉ ትኸስስ። ሚስተር ባይደን ትማሊ ሓሙስ ሰራዊት ኣሜሪካ ካብ ኣብ ባሕሪ ዝርከባ መራኽብ ናብ ገማግም ባሕሪ ረድኤት ንምጉዓዝ ጽርግያ ክሃንጽ ምዃኑ እኳ እንተገለጸ፣ ሰበ ስልጣን ኣሜሪካ ግን ንምትካል እቲ መሳገሪ ጽርግያ ብዙሕ ሰሙናት ከም ዝወስድ ገሊጾም። እቲ ስርሒት ኣብ ቃዛ ኣብ መሬት ንዝርከቡ ሰራዊት ኣሜሪካ ዘየጠቓልል እዩ ዝበሎ ኮይኑ፣ ዓበይቲ መራኽብ መግቢ፣ ማይ፣ መድሃኒትን ግዜያዊ መዕቀብን ከብጽሓ ዝኽእል እዩ። ሰራዊት ኣሜሪካ ብዓርቢ ኣብ ዝሃቦ መግለጺ፣ ነቲ ወደብ ንምዝዛም ክሳብ 60 መዓልታት ክወስድ ከም ዝኽእልን ንምህናጹ ድማ ልዕሊ 1000 ኣባላት ክወስድ ከም ዝኽእልን ገሊጹ። እንተኾነ ናብ ገምገም ባሕሪ ዝኸይድ ሰብ ኣይክህሉን እዩ። ፔንታጎን ኣሜሪካ ኣብ መወዳእታ ንደቂ ቃዛ ኣብ መዓልቲ 2 ሚልዮን መግቢ ናይ ምቕራብ ዕላማ ከም ዘለዋ ይገልጽ። ሚስተር ባይደን እቲ ጽርግያ ኣብ መጠን እቲ ናብ ቃዛ ዝበጽሕ ሓገዝ ዓቢ ፍልልይ ከም ዝፈጥር እኳ እንተገለጸ፣ እስራኤል ግን ዝያዳ ሓገዝ ናብቲ መሬት ክኣቱ ብምፍቃድን ሰብኣዊ ሰራሕተኛታት ከም ዘይተሓዙ ብምርግጋጽን እጃማ ክትገብር ከም ዘለዋ ወሲኹ ገሊጹ። ብዓርቢ ግን ሓደ ናጻ ክኢላ ሕቡራት ሃገራት ኣብ ጀኔቫ ኣብ ዝሃቦ መግለጺ፣ ናይ ቀረባ መሓዛ እስራኤል ናብ ከምዚ ዓይነት ስጉምትታት ምጥቃም ዕሽነት እዩ ኢሉ። ፍሉይ ጸብጻብ መሰል መግቢ ማይክል ፍክሪ፣ እቲ ውጥን ወደብ ፕሬዚደንታዊ ጎስጓስ ኣሜሪካ ኣብ ዝጅምረሉ ዘሎ እዋን ዝያዳ ንውሽጣዊ ተዓዘብቲ ኣሜሪካ ዝዓለመ ክኸውን ተኽእሎ ከም ዘለውን ገሊጹ። ረድኤት ዝጸዓና መካይን ግብጺ ብእትቆጻጸሮ መሳገሪ ራፋሕን እስራኤል ብእትቆጻጸሮ መሳገሪ ከረም ሻሎምን ኣቢለን ናብ ደቡብ ጋዛ ክኣትዋ ጸኒሐን እየን። ሰሜናዊ ክፋል ቃዛ ግን ኣብ ዝሓለፈ ኣዋርሕ ብዓብዩ ካብ ሓገዝ ተቖሪጹ ይርከብ። ብገምጋም 300,000 ፍልስጤማውያን ብውሑድ መግብን ማይን ኣብኡ ይነብሩ ኣለዉ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜናዊ መሰናድኦ ናብዚ ይፍጽም። ሓደሽቲ ዜናታት ንምክትታል ሰብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።